ሰላም ኩራስ ስድራቤት ኣብ ቤትዩብ ሎሚ ካብቲ ልሙድ ወፂና ናብ ሓደ ዘሰቀን ንልቢ ዘርዕድን ዓለም ክናትና እስከ ሕሰብዎ ሓደ ቀታሊ ሰባት እናቐተለ ንፖሊስ ብደብዳቤን ተቐልደሎም ክትሕዝነይ ትኽእሉን ኢኹም እናበለ ሚስጥራዊ ኾዳት እንትሰደሎም እዚ ፊልም ዝመስል ሓቀኛ ታሪኽ ንዓለም ዘሰንበደ ዞዲያክ ኪለር እዩ። ሎሚ ነዚ ዘደንጾ ታሪኽ ምስቲ ብሉጽ ፊልም ወሃሂደ ሒዘልኩም መጽእ ኣለኹ ምሳይ ጽንሑ። ኣብዚ ሰከንድ እዚኣ ዞዲያክ ሓደ ተራ ቀታሊ ምዃኑ ቆሪጹ ናይ ኩሉ ሰብ ናይ ለይቲ ሕልሚ ኮይኑ ተረኸበ። ብኻሊእ ገጽ ህይወት ሮበርት ግሬይ ስሚት ንሓዋሩ ዝተቐየረሉ ግዜ ሳብ ሕዚ ሮበርት ተራ ናይ ጋዜጣ ካርቶን ሰዓሊ ጥራይ እዩ ነይሩ። ኣብዚ ደቂቓ እዚ ግን ፖል ኤብሪ ነቲ ዞዲያክ ዝለኣኾ ሰይጣናዊ ኾድ ሒዙሉ መጸ። ኣብ ኩሎም እቲ ዞዲያክ ዝፈጸሞም መጥቃዕቲ ዝተፈለየ እዩ። መብዛሕትኡ ግዜ ብለይቲ ዝንቀሳቐስ ዝነበረ ቀታሊ ሎሚ ግን ብቐትሪ ኣብ ቅድሚ ፀሓይ ክመጽእ መረጸ። ብርያኒ ሸፈነ፣ ኣብ ደረቱ ድማ እቲ ናይ ዞዲያክ ምልክት ዘለዎ ክዳን ተኸዲኑ ናብኦም ክመጽእ ረኣይዎ። እቲ ቀታሊ ንኽልቲኦም ብገመድ እዩ። እቲ ዝገርም ነገር ድማ እቲ ቀታሊ ስርሑ ወዲኡ ክሃድም ከሎ ኣብ ልዕሊ ማዕጾ መኪንኦም ብኸራ ገይሩ ዝተቐተሉሉ ዕለታትን ሰዓታትን ከምኡ ድማ ምልክቱ ጽሓፈሉ። ዞዲያክ ፖሊስ ክረኽቦ ጥራይ ዘይኮነስ ብስርሑ ክድነቐሉ ከም ዝደሊ ዘርኢ ወሳኒ መረዳእታ ገደፈ። እቲ ጨካን መጥቃዕቲ ድሕሪ ምፍጸሙ ዞዲያክ ሃዲሙ ብርትብዓት ከምዚ በላ ዞዲያክ ዝበሎ ድርብ ቅትለት ሪፖርት ክገበር እየ ደልየ። ካብዚ ንሰሜን 2 ማይል ርሒቑ ኣብ ዝርከብ ሌክ ቤሬሳ እዩ ተፈጺሙ። እቲ ገበነኛ ድማ ኣነ እየ። እቲ ድምፂ ኣዝዩ ዝተረጋግዐን ከም ሮቦት ዝዝሓለ ሰብ ነበረ። ፖሊስ ነቲ ጻውዒት ተኸታቲሎም እቲ ስልክ ዝተደወለሉ ቦታ ምስ በቲ ኣብ ሌክ ቤሬሳ ዝተፈጸመ ቅትለት ክሓትዎ ጀመሩ። መርማሪ ቶሺ ብዛዕባ እቲ መጥቃዕቲ ሰሚዕኻ ዶ ኢሉ ሓተቶ። ኣርተር እወ ሰሚዐ፣ እቲ ዞዲያክ ዝተጠቐመሉ ዓይነት ካራ ድማ ከም ዝነኽአ ካራ ኣብ መኪናይ ከም ዝነበረ ክነግረኩም ደልየ ነይረ፣ ግን ከይትጥርጥሩኒ። ኣርተር ለይ ኣሰር እቲ ቀታሊ ተመሳሳሊ ነበረ፣ ግናኸ ምስ ኩሉ ጥርጣረታት ፖሊስ ብዲኤንኤን ምርመራ ንሱ ምዃኑ ክረጋገጽ ኣይከኣለን። ኣስታት 10 ዓመታት ዝወሰደ ምርመራ ንሱ ገበነኛ ንምግባር ዘኽእል መረዳእታ ክርከብ ኣይተኸኣለን። ግዜ ነጎደ፣ ፖሊስ እቲ ፋይል ዓፀዎ። ፖል ኤብሪ ብሰንኪ ወልፊ ኣልኮል ህይወቱ ተበላሸወት። ሮበርት ግን ተስፋ ይቆረጸን ስርሑ ሓደጋ ሰወይቲ ገዲፋቶ ኸደት። ንሱ ግን ነቲ ሓቅን ምርካብ ለይትን መዓልትን መርመረ። ኣብ መወዳእታ ድማ ሮበርት ነቲ ካብ መጥቃዕቲ ዞዲያክ ብህይወት ዝተረፈ ማይክል ሞጆ ድሕሪ 22 ዓመት ክረኽቦ ኸኣለ። ማይክል እቲ መጥቃዕቲ ዝበፅሖ ምሸት ናይቲ ቀታሊ ገጽ ብሰከንድ ርእይዎ ነይሩ። ሮበርት ስእሊ ኣርተይ ኢለን ብሰርኣዮ ማይክል ብስንባደ እቲ ዝተኮሰለይ ሰብ እዚ እዩ ኢሉ ኣረጋገጸ። ሮበርት ኩሉ ዝረኸቦ መረዳር ኤለን ቀታሊ ምዃኑ ንዓይ ንዓኻን የረዳእና እዩ፣ ኣብ ቅድሚ ሕጊ ግን እኹል ኣይኮነን በሎ። ብፖሊስ ክሕዝዎን ከም ዘይኽእሉ ምስ ነገሮ ሓንቲ ወሳኒት ምኽሪ ግን ለገሰሉ። ቶሺ ንሮበርት ፖሊስ ብሕል ሃቦ። እዚ እዩ ድማ ንሮበርት ግሬይ ስሚት ዓለም ዘናወፀ መጽሓፍ ዞዲያክ ክጽሕፍ ዘበገሶ። ዘቕረቦ መረዳእታ ንኣርተር ገበነኛ ምዃኑ ንምርግጋጽ ኩሉ እዩ ወይስ ፖሊስ ከም ዝበሎ ዞዲያክ ገና ይተተሓዘን? ዞዲያክ ኪለር መን እዩ? ንምንታይ እዩ ደው ዘበለ? ሞይቱ ድዩ ወላ ሰብ ማእኸልና ተሓቢኡ ይነብር ኣሎ? መልሱ ክሳብ ሎሚ ኣብ ጸልማት እዩ ዘሎ። ክቡራት ተኸታተልቲ ኣብ ዩቲዩብ እዚ ታሪክ ከመይ ረኸብኩም?